ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ነታ ብኣቶ ረዘነ ኣርኣያ ዝተላእከት ናይ ዝኽርታት ጥራዝ ንብዙሕ ግዜ መሰንበብኳ ኣዒንተይ ተመሊሰን ናብ ገበርታ ጥራዝ ዓለባ። እንደገና ንገጻታ ሓደ ድሕሪ ሓደ ንባበይ ቀጸልኩም። ከይተፈለጠኒ ሕጂ እውን ኣፋረቕክዋ እሞ ተመሊሰ ነታ ኣብ ገበር ናይታ ጥራዝ ዝነበረት ስእሊ ኣስተማቐርክዋ። ኣብ ውሽጢ ብኢድ ዝተነድፈ ስእሊ ካርታ ኤርትራ ሓደ መንእሰይ ኣብ ልዕሊ ዓባይ ከውሒ ኣእጋሩ ሓሊኹ ኮፍ ኢሉ ይረአ። የማናይ ኢዱ ኸኣ ነቲ ንላዕሊ ዘንቃዕረረ ርእሱ ደጊፎ ኣሎ። ካብ ርእሱ ዝመንጨወ፣ ካብ ዝደቐቐ ናብ ዝፈረየ እናደየበ ኣብታ ናይ ደበና ውህላል ዝጽንበር ቅርጺ ኸኣ እቲ መንእሰይ ኣብ ዓሚቕ ትዝታ ከም ዝተሸመመ የመላኽት። ኣብ ማእከልቲ ኣብ ልዕሊ እቲ መንእሰይ ዝተንጠልጠለ ጸሊም ደበና ብናይ ኢድ ጽሕፈት ስደት ዝብል ቃል ይንበብ። ነቲ ቃል ከንብባን ነዛ ጥራዝ ኣንቢበ ናብ ኣንበብቲ ከቕርባን ንዝተላበወኒ ኣቶ ገብረ ሚካኤል ሃብተኣብ ዝበሎ ቃል ክዝክርን ሓደ ኾነ። ኣቶ ገብረ ሚካኤል፣ ዛንታ ረዘነ መስደመም እዩ። ከምቲ ንሱ ዝበሎ ዝተመኮረ ይምከርካ እዩ። ከምታ ለበውኡ ንመንእሰያት ካብ ሓደጋ ስደት ብኣጋ ምምሃር እንተኾነ ኣብ ዓምድኻ ኣውጽኣዮ እናበለዩ ነታ ብርክት ዝበለ ገጻት ዝሓቖፈት ጥራዝ ኣቐቢሉ ዝተፋነወኒ። ለበዋ ረዘነ ቅዱስ ሓልዮት ዘበገሶ ምዃኑ ንትሕዝቶ ዝኽርታቱ ዘስፈረት ጥራይ ደጋጊመ መሰንበብኳ መመሊሱ በሪሁለይ። እነሀት ከኣ ነታ ጥራዝ ምርኩስ ገይራ መላእ ህዋሳታ ኣበራቢራን ኣዋዲዳን ምስ ጉዕዞቲ ዛንታ ዝሳነን ነቲ ዝተሰግረ መድረኻት ዝያዳ ዘንጸባርቕን ተወሳኺ ናይ መጽሓፍትን ስነዳን ዳህሳስ ብምክያድ ኣዒንቲ ረዘነ ንዝረኣዮ፣ ኣእዛኑ ንዝሰምዖ፣ ልቡ ንዝሓለኖን መሓውሩ ንዝተጓዕዞን ህያው ስእሊ ከም ዝህብ ንምግባር ዝፈተነት ብርዒ ንጉዕዞ ዛንታ ህይወት ረዘነ ትፍልሞ። ስመይ ረዘነ ኣርኣያ ይበሃል። ከም መብዛሕትኡ ስድራ ቤታት ኤርትራ ካብ ትሑት ዝመነባብሮኦም ሓረስቶት ስድራ እየ ተወሊደ። ኣብ መንጎ ኣዋልድ ኣሓተይ ኣነ እየ ወዲ። እቲ ፈለማ ፖሊስ፣ ድሒሩ ኸኣ ሓረስታይ ዝኾነ ኣቦይ ኣዝዩ ይፈትወኒ። ኣነ እውን ከምኡ ኣዝየ እኽብሮን እፈትዎን ነበርኩ። ብዓቕሚ እታ ስድራ እናሓንቀቕኩ እየ ዓብየ ኣብ ዓድና ምለዛናይ። ረዘነ ዕድመ ቁልዕነት ሰጊሩ ጎኒቲ ካብ ወላዲኡን ከባቢኡን ዝተምሃሮ ጉስነትን ሕርሻን ማህደር ተኾልኪሉ ኣብ መትምህሮ እውን ይገብር ነበረ። ናይ ማእከላይን ባእባእታን ደረጃ ትምህርቱ ኣብ ዝዛዘመላ ዓመተ 1975 ድማ ንተመክሮ ህይወቱ ዝቐየረ ክልተ ሓደስቲ መድረኻት ተኸስተ። ረዘነ ነታ ብቐረባ ዝፈልጣን ዝነብራን ቀዳመይቲ መድረኽ እምበር ብዛዕባ እዛ ካልኣይቲ መድረኽ ኣድህቦ ኣይገበረን። እታ ኣብታ እዋን እቲኣ እተገድሶ ዝነበረት ጉዳይ ካብቲ ካብ ዓዲ ኣስታት 7 8 ኪሎ ሜተር ብእግሪ እናተጓዕዘ ናብ ማእከላይ ደረጃ ትምህርቱ ዝዛዘመሉ ቤት ትምህርቲ ተሰናቢቱ ናብ ከተማ ኣስመራ ብምኻድ ናይ ካልኣይ ደረጃ ትምህርቱ ክቕጽል ምዃኑ ጥራይ ዝሓስብ ዝነበረ። ኮነ ኸኣ ሻምናይ ክፍሊ ብጽቡቕ ነጥቢ ተዓዊቱ ኣብዚ ናይ ሎሚ ቤት ትምህርቲ ካልኣይ ደረጃ ቀይሕ ባሕሪ ተመዲቡ ካብታ ዝዓበየላ ዓዲ ናብ ከተማ ኣስመራ ተበገሰ። ምስቶም ካብ ዓዲ ነስመራ ክንምሃር ዝተመደብና ኣዕሩኽተይ ኣስመራ ምስ ኣተና ናይ ነገር ደቂ ገጠር ከምዚ ዓቢ ለውጢ ኮይኑና። ዓበይቲ ህንጻታት፣ መካይን፣ ጎደናታት፣ ብዙሕ ሰብ፣ ኩሉ ተሓዋዊሱና። ንግዜኡ እውን ንምልማዱ ቁሩብ ከቢዱና እዩ። ንሕና እውን ኣይሓመቕናን፣ ሓንቲ መደቀሲና ገዛ ብሓባር ተኻሪና መነባብሮናን ትምህርትናን ተተሓዝናዮ። ኣብ ትምህርትና ካብቶም ደቂ ከተማ ንላዕሊ ኣዚና ንጡፋትን ግዱሳትን ኮይንና ይብል ረዘነ። ንረዘነ ካብቲ ናይ ሽዑ እዋን እታ ዝያዳ ዘይትርስዖ ነገር ኣብታ ጥራዝ ኣስፊርዋ ኣሎ። ብዝያዳ ዘይትርስዓኒ ሓደ ዓይነት ናይ ቤት ትምህርቲ ክዳን ማለት ዩኒፎርም ክትገብሩ ኣለኩም ተባሂልና። ሕጊ ቤት ትምህርቲ ስለ ዝኾነ ንስድራይ ነጊረዮም። ስድራይ እውን ዋላ እኳ ናብራ ክብድ ዝበሎም ሓረስቶት እንተነበሩ፣ ካብ ዘምጽኡ ኣምጺኦም ነዊሕ ስረ ማለት ቡናዊ ዝሕብሩ ምስ ጃኬቱ ከምኡ እውን ባታ ዶች ሳእኒ ንክገዝኡለይ ቃል ኣተዉ። ከብቲ ሸይጦም ድማ እታ ድላየይ ገበሩለይ። እዚ ብፍላይ ነቶም ካብ ገጠር ዝመጻና ከምዚ ካብ ሰማይ ዝወረደ ማና እዩ ዝቑጸር ዝነበረ። ምኽንያቱ ኣብ ዓዲ ብዛዕባ ክዳን ብዙሕ ዕግበት ኣይነበረን። ዝረኸብካ ኢኻ ትኽደን። በዚ ኸኣ እተን ሓደስቲ ክዳን ተሰፍየን ቀልጢፈ ክለብሰን እሞ ማዕረ መማህርተይ ክረአ ኣመና ሃረፍኩ። ብፍላይ እታ ምስ ሰፋየይ ክዳን ዝተቋጸርናላ ዕለት ምስ ኣኸለት ኣመና እየ ተረቢጸ። ምሉእ ለይቲ ከይደቀስኩ ሓደርኩ። ኣንጊሀ ኸኣ ናብታ ቤት ስፌት ተበጊሰ። ነቲ ሰፋይ ቀዲመዮ ኣብ ኣፍ ደገ ድኳነይ ጸኒሐዮ። ብዝሓደረኒ ታህዋኽን ህርፋንን እናተገረመ ሰሓቐኒ። ዳርጋ ንፈለማ ግዜ ምሉእ ስረን ጃኬትን ምልባሰይ ምስቲ ንትምህርቲ ዝነበረኒ ድሌት ተሓዋዊሱ ልዑል ሓጎስ ወሪሩኒ። ይዝክር ረዘነ። ረዘነን መማህርቱን ኣድህቦኦም ኣብ ትምህርቲ፣ ኣድህቦ ከተማ ኣስመራ ግን ኣብቲ ዘይሓሰበቶ ድቦላ ዝወደቓ ከቢድ ፈተነ ክኸውን ኩነታት ኣገደደ። እቲ ከቢድ ኩነታት ግን ንረዘነ ጥራይ ዘይኮነስ ንመላእ ኣስመራን ከባቢኣን ዘንጸላለወ ፈታኒ መድረኽ እዩ ዝነበረ። ዓመት 1975። ካብ ትጽቢት ተቐማጦ ኣስመራ ወጻኢ ዓመተ ሕምስምስ፣ ዓመተ ዕግርግር ኮነት። ለካ ኣስመራ ነዚ ከቢድ ደበና ህልቂት ኣንጠልጢላያ ነቶም ካብ ዓዲ ንከተማ ዝኣተዉ ተማሃሮ ገጠር ተቐቢላቶም። በንጻሩ ኸኣ ንደቂ ከተማ ናብ ከባቢ ዓድታት በብዝወጽዎ ከም ዘይምለሱ እያ ትገብር ዝነበረት። ኣስመራ ኣዝዩ ኣርዓድን ፈታንን ግዜ፣ ግዜ ዕግርግር፣ ግዜ ቶክቶክ። ረዘነ ነታ ወለዱ ዝገዝእሉ ዩኒፎርም ትምህርቲ ከስተማቕራ ኾነ ነቲ ዝሃረፎ ትምህርቲ ክቕጽል ኣይከኣለን። ኣስመራ ኣብ መዋእላ ሪኣቶ ዘይትፈልጥ መሪርን ሕሱምን ወቕቲ ገጠማ። ሰራሕተኛ ናብ ስርሑ፣ ተማሃራይ ናብ ቤት ትምህርቱ በብዝወፈሮ ከይተመልሰ ንዝሓደረላ ለይቲ ጥሪ 31 መን ይርስዓ? ጥራዝ ረዘነ እውን ኣይረስዓታን። ኣስመራ ዕግርግር ምስ ኮነ ኣብ ገዛ ተዓጺና ንውዕል ኔርና። ትምህርቲ እውን ተቋሪጹ። ዳርጋ ክልተ ቅነ ምሉእ ኣይወጻናን ክትብል ኣስፊራቶ ኣላ። ረዘነን መማህርቱን ድሕሪ እዚ ኩነት እዚ ክረግኡ ኣይከኣሉን። ዝርእይዎ ይኹን ዝሰምዕዎ ዘበለ ኩሉ ናብ ዘዝገደደ ተቐያየሮም፣ ምጽኣት ዓለም ዝተቓረበ ክሳዕ ዝመስሎም። ኣብ ማይ ጨሆት፣ ዕዳጋ ሓሙስ፣ ሰምበል፣ ኤክስፖ፣ ዝባን ስንቀይን ኣኽርያን ክንድዚ መንእሰያት ተቐቲሎም። ኣብ ጎደናታት ኣስመራ ዝወደቑ መንእሰያት መኪና ማዘጋጃ ቤት ኣርያ ቀቢራቶም። ኣብ ከባቢ ማይ ጨሆት ብስልኪ ፒያኖ ንዝተሓንቁ መንእሰያት ካብ ቤተ ክርስቲያን ዝምለሳ ዝነበራ ኣንስቲ ጨርቂ ኣውዲቐናሎም። ወዘተ እዩ ነይሩ እቲ ናይ ሽዑ ወረን ክውንነትን። እታ ኣብቲ እዋን እቲ መልኣከ ሞት ኣሳፊራ ካብ ፈቐዶ ኩርናዓት ኣስመራ መንእሰይ እናሃደነት ከም ዋዛ ህጣሞም እተጥፍእ ዝነበረት ሰማያዊት ቮልክስዋገን ዝዓይነታ መኪና፣ እቲ ሓንሓኒ ድምጻን ሕጭጭታኣን ራዕዲ እናፈጠረት ንጎደናታት ኣስመራ ክትብጽብጽ፣ እቲ ካብ ቤት መቕደስን ክሊኒክን ናብ ቤት ማእሰርቲ ዝተቐየረ ማርያም ግንቢ ብዘይ ኣበሱ ሰላማውያን ሰባት ከዕለቕልቕ፣ እቲ ካብ ማእከል ኤግዚቢሽን ናብ መዳጎኒ ንጹሃት ዝተቐየረ ኣዳራሻት ኤክስፖ፣ እቲ ዝርዝር ኣዝዩ ብዙሕ እዩ። ንዘረባ ዘረባ የምጽኦ ከም ዝበሃል፣ ጥራዝ ረዘነ ዘስፈረቶ ናይ 1975 ፍጻመ ምስ ኣንበብኩ ንኻልእ ንባብ እዩ ዓዲሙኒ። ነታ ሆስፒታል መካነ ህይወት ንጎረሮኣ ትመስክር ዘርእስታ ብኣባ ጠዓመ ገብረዮሃንስ ዝተጻሕፈት መጽሓፍ ብምዝካር ደጊመ ኣልዒለያ። ኣዒንተይ ኣብ ሓምሻይ ምዕራፍ ናይታ መጽሓፍ ኣዕረፋ። ህልቂት ኣብ ከተማ ኣስመራ። ብዕለት 31 ወርሒ 1 1975 ዓርቢ ምሸት ብኹሉ ኩርናዓት ከተማ ኣስመራ ወተሃደራት ወፊሮም። 35ኛ ተባሂሉ ብዝጽዋዕ ዝነበረን ብፎርቶን ጀሚሮም ከኣ ኣበሳ ዘይብሎም ኣብ ቅድሚኦም ንዘጸንሕዎም ሰባት ብምቕታል እዮም ነቲ ህልቂት ጀመርዎ። ኣባላት ሓይሊ ባሕሪ ኔቪ ብወገኖም ነቶም ስራሕ ውዒሎም ናብ ገዝኦም ክኣትዉ ብከባቢ ሬድዮ መሪናዮ ዝሓልፉ ዝነበሩ ንጹሃት ሰባት ከም ሓደ ማንም ኣቕሓ ተመልከተለይ እናበሉ ኣብ ቀጽሪ ሬድዮ መሪናዮ ብዙሓት ሰባት ቀቲሎም ሓዲሮም። ካልእ ንባብ መን ይንገር ዝነበረ ንእትብል መጽሓፍ ደበሱ ኣበበ እውን ነቲ እዋን ብምዝካር፣ ንድሕሪ እዚ ንሳልስቲ ዝተኻየደ ህልቂት ሰላማውያን ሰባት፣ ፈቐድኡ ዝወደቐ ሬሳታት፣ ካብ ማሕበር ቀይሕ መስቀል፣ ካብ ሆስፒታል መካነ ህይወት፣ ካብ ሆስፒታል ኢናኤል፣ ከምኡውን ምምሕዳር ከተማ ዘዋፈሮም ሰራሕተኛታት በተን ዘምጽእወን ኣምቡላንስ እናልዓሉ ንሆስፒታል መካነ ህይወት ተወሲዶም። ሓደ ኣብ ልዕሊ እቲ ካልእ ከከምታ ዝጸንሕዋ ሰብኡት ተኸዲኖም ዝወፈሩ፣ ካብ ዓዲ ዝመጹ ሳንጣ ምስ ተሓንገጡ፣ ቆልዓ ሰበይቲ ከይተረፈ ብሓባር ተጸፋጺፎም ኣብ ሆስፒታል ተደራሪቦም ነበሩ። ኩሉ ህዝቢ ዝጠፍኦ ሰቡ ኣብቲ ሬሳታት ተኣኪቡሉ ዝነበረ ቦታ ከከይዱ ዝጠፍአ ሰቡ ንምርካብ ተጓየየ። ኣዒንተይ ኣብታ ብዙሓት ካብቶም ዓርቢ፣ ቀዳም፣ ሰንበት ዝተቐትሉ ግዳያት ሶኒ ምሸት ኣብ ምምሕዳር ከተማ ኣስመራ ብዝመደቦም ሰራሕተኛታት ብትግሬቶ ዝዓይነተን መካይን ተወሲዶም ብሓባር ኣብ ሓደ ጉድጓድ ተቐቢሮም እትብል ሕጥበት ጽሑፍ ምስ በጽሓ ኣይቀጸላን። ካብታ ዝሓዝኳ መጽሓፍ ከኣ ናብታ ጥራዝ ረዘነ ምልስ በልኩም። እዚ ንረዘነን መማህርቱን ጥራይ ዘይኮነ፣ ንመላእ ተቐማጢ ኣስመራ ዝፈተነ ወቕቲ ኣዝዩ ከቢድ ስለ ዝነበረ ኸኣ፣ ረዘነ ምስ መማህርቱ እዚ ናይ ጥፍኣት ማዕበል ከይለከሞም እንከሎ ሓደ ነገር ክገብሩ ነይርዎም። እተን ኣብ ቅድሚኦም ዝተገተራ ምርጫታት ድማ ክልተ ጥራይን ዝነበራ። ወይ ናብ በረኻ ንገድሊ፣ ወይ ናብ ስድራኻ ወይ መቕርብካ ንዓዲ ምኻድ። ኮኑ ኸኣ እቲ ድሮ ንኸምኣቶም መናእሰይ ዘረኻኸበ መቕዘፍቲ ከየረኻኽበሎም እንከሎ ሓዲኡ ክገብሩ ወሰኑ። ካብታ ብሓባር እናተቐመጡ ንኸጽንዑላ ዝተኻረይዋ ቤት ድማ ሓደ ድሕሪ ሓደ ገሊኦም ክጋደሉ ንበረኻ፣ ገሊኦም ናብ ናብራ ቀደሞም ናብ ዓዲ ተበታተኑ። ረዘነ ሓደ ካብቶም ናብ ዓደይ ክምለስ ኣለኒ ዝበለ እኳ እንተነበረ፣ ካብ ኣስመራ ናብታ ዝተወልደላ ዓዱ ከም ኣመጻጽኡ ብግስ ኢሉ ክምለስ ዘፍቅድ ወቕቲ ግን ኣይገጠሞን። ኣስመራ ብዝኸድካዮ ተኹሲ፣ ብዝረገጽካዮ ማእሰርቲ፣ መፈናፈኒ ናብ ዘይርከባ ዕጽውቲ ናይ ምጽኣት ደሴት ካብ እትቕየር ድሮ ሰሙን ኣሕሊፋ ነበረት። ሕሱም እዋን። ብፍላይ እተን ካብ ዓርቢ ምሸት 31 ጥሪ ክሳብ ሰንበት 2 ለካቲት ዝነበራ ሰለስተ መዓልታት ኣብ ልቢ ነበርቲ ኣስመራ ዝፈጠረኦ ራዕድን ሓዘንን ነስመራ ብኹሉ ሸነኻታ ኣልሚስዋ ነበረ። ሰብ ሸሓኒ ቆብዕ፣ ጦር ሰራዊት ንጎደናታት ይኹን ኣርባዕቲኡ ብሎኮታት ከም ዕስለ ኣዛብእ ወሪሮም ነንዝረኸብዎ ሰብ ወንበዴ እናበሉ ብተመልከተለይ ኣእዳዎም ዘጽርይሉ ቅነ ብምንባሩ፣ ረዘነ ከም ሓሳቡ ብኣጋርዑ ጠቕሊሉ ናብ ስድርኡ ንዓዲ ክኸይድ ኣይከኣለን። ከም መንእሰይ ኣብ ኣስመራ ልቡ ወዲቑ ክጸንሕ እውን ኣይደፈረን። ንነፍሲ ወከፍ ዕለት ብራዕድን ጭንቀትን እናቖጸረን መምለቑ ዝኾኖ መገዲ ኣብ ምንዳይ እንከሎ ኸኣ እዩ ሓደ ረፍዲ ብበለዛ ጌርካ መውጽኢ መንገዲ ኣሎ ዝብል ተባራሪ ዘረባ ዝሰምዐ። እቲ ዝቐነየ ናይ ህልቂት ማዕበል እውን ብተዛማዲ ዝሃድአ መሲሉ ተራእየ። ኣስመራ መላእ ኣካላታ ቆሲሉ እምበር ኢድ ኣይሃበትን። ነበርታ ፈጣሪኦም ኣሚኖም ንዝዓቀብዋ ትንፋስ ክወሳወሱን ንህላወኦም ዳግማይ ህይወት ክዘርኡሉን ምስ መሪር ሓዘኖምን ዝረዓዳ ኣዒንቶምን ፍኒሕኒሕ እናበሉ ኣለና ክብሉ ጀመሩ። ረዘነ እውን ከምኦም ንህላወኡ ተንቀሳቐሰ። በታ ንመውጽኢት ዝመረጻ መገዲ ኣቢሉ ናብ ስድርኡ ክጽንበር ተበገሰ። ድሕሪ ክልተ ሰሙን ኣቢሉ ቁሩብ ጭራ ተረኽበ። ብወገን በለዛ የምልቕ እዩ ዝብል ሓበሬታ ምስ ረኸብና፣ በቃ ንኺድ ተባሃልና። ክንከይድ ከለና ብየማነ ጸጋምና ናይ ዝወደቑ ጦር ሰራዊት ሬሳታት ንርኢ ኔርና። ተጋደልቲ ኣስመራ ንምሓዛ ዳርጋ ብኹሉ ሸነኻታ ኣኽቢቦማ ነበሩ። መቸም ከም ዘይምሎቕ የለን ብበለዛ ጌርና ምዩቕ እናበልና ካብ ኣስመራ ወጺና። ደሓር፣ እወ ደሓርከ በልኳ ነታ ጥራዝ ንሕቶይ ዝኸውን መልሲ ክረክብ ካብ ገጻታ ሓንቲ ቆጽሊ ክግንጽል ነይሩኒ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።